سلام كمي تصنحو كبران تخاتلتنا نز ساعات زحرنا لكم اقدستن واناون معبالتات حيزنا قريبنا لنا واناو زخون معبالتات نمكتال سبسكرايب كتقورو بخبر بمعدام بفلما قندغندر استزيناتات نباخم كنبل بزسنبد ملكعوا بتقراي تراي زي فلتن دارقا مسشعند شعاتمي 77 عام بتمرز مساسل عين الدرك كم زقاتم بيرو حرشانا فتفترون تقراي آمين الله منقست بلتقنا دما بلعل تقراي زهنددلون زبقاقسون زلو خينات نزخبا بزهو اختخلو كبل حد معخن حبريتا قليصلو زرزر حيزنا لهم ملنام عب الزوبا دبوب تقراي ورد رايا عزوبون صلالي زلو حد قاد دركاب زخفا بركي مبسحو وبحرستوت كبير سقات نسنبادن فتيرو كم زلو حرستوت تاوردا قليصو مالهم العلواي حلافي كوماند بوست فانو بوغنو حبيرنا نبلتقنا كاب سلطانو نقلو يزبل وقعوز اوعيث مقرابو سعيبو نبلتقنا دكاس كم زس آنة قليصونا يزبلون كالوتن معبالتاتن حبريتاتاتن حيزنا لكم لنا مسلت كاتولنا عزينا نمسجن ناب زرزراتهم كنسجر بزسنبد ملكوع بتقراي تراي زي فلتن دارقا مس شحنت شعاتمي 77 عمت مرز مساسل عين الدرك كم زقاتمه بيرو حرشانا فتفترون تقراي فليت اللهم اتو بيرون وانا وكنتاتن كراماتنا ملكيتون غازيقا هاتا بزهبو مغلصي لو مزبن كرامات بزي تلمد ملكوع حرستاي تقراي بسنك حصر الزناب مريتو خغلبت كم استجدد يو غليص زلاهم بفلاي عب 23 وردات تقراي استحات متن زناب يزنب كم زلون عب 19 وردات ماخلاي متن زناب اب 13 وردات تقراي دما زحشه متن زناب يتانا غداني رخبان كم زلو ايفليط زلام ببرك زوبا دما زوبا مبراق تقراي زركبا وردات تقراي بحصر الزناب ازين كم استحاسيان بمحبار زوبا دبوب ابا كلاي درجه ماخلاي تقراي بسالساي درجه زوبا سمين معرب دما زحشه متن زناب يرخبا مهلاون يحبر زلام وردات ايرو بطانقا برغلي چلار يعزبو چرچر راما اجلان كالوتن بوانانت تطقع كبابات مخانن وني بري زلام ادغاتات بارنوس امريكان برد زحاوسو زنابن وحجن دما كاب درقي بتوسخ خالوت استرعي حدقا مخانو قيلصلام اب هابتن سساب توسخي تدغاغام حدقا يقاتم كم زلو زحبر بيرو حرشان افتفترون تقراي بزون 24 ورداتات كم تتقعيو افليت زلام بحفشا لعلي 78 شح ارستوت انسسات اب حدقا كم زودقان 182 شحن حدا 200 تلبقع بتدرقي كم استحاسيان شحن حدا 172 انسسات بحمام كم تتوقعنا كابزيوم دما 74 انسسات كم زموتنيو قليصوم بمخانو كل اكل عند مفتح بزخونه عرس مركوسا خدرخن تحلافنت نبيرو حرشنا فتفترون تقراي تراي كي قدفه كرباربن كم زقبايو تبيرو تحساسي بزلام زي تفلالي ودابتات حرستوتن دمان ان بعلم كتحاجزون تقلن ما ينكعقبون غدات اكلن صدرا سوعاتن قدامنت يبون كسرحو فدرالو منغستون ابز شلل كيبل حاجز كجبريو صاوعيتا قريب زلام منجس بلصقنا بلعل تقراي زهنددلون زبقاقسون زلو خينات نزخبا بزهو اختخلو كبل حد مع خنزينا قليص اللهم سرعات بلصقنا داقم اب لعل تقراي كينات مولع زكايد زلو مقرراب اب تقراي تحاصيرو صرف كينا زي كونس كبابياوي كابو حليفو ونزباو سقات يخونالو كبل مع خنزينا الماجالا قليص اللهم كلتيوم حيلتات نن عارسهم دقفت زباو حيلتات زحازو بمخانهم اب كلتيوم تحاصيرو كترفي زبل قمت زي مهلاو دما قليصهم اب عباي بريطانيا سعود عرب ماخلوز قبر غازيطا اونلاين ميديان الماجارا اتياب منغو اثيوبيان تግራይን ዘሎ ጥርኩናት ዞባው መልክዕ ከተሕዝዎ ዝኽእሉ ዛዕባታት ዝሓዘን በየማነ ጸጋም ደገፍት ዝበሃሉ ክሳተፍ ዝኽእል ከባቢያውን ዞባውን ስጋታት ኮይኑ ለይብል ድሕረቲ ኣብ መበል 21 ክፍለ ዘመን ሓለቕቲ ካብ ዝበሃሉ ኩናታት ሓደ ዝኾነ ኣብ መንጎ ትግራይን ኢትዮጵያን ስዒቡ ዝተኻየደ ስምምዕነት ሰላም ምቁራዕ ተጻቦታት ፕሪቶሪያ ብወገን መንግስቲ ፌደራል ኣብ ቀንዲ ጉዳያት ተፈጻምነት ኣይረኸበን ይብል እቲ ብጋዜጠኛ አሚር ኢማም ተጻሒፉ ብማዕኸን ዜና علما جالاز توزع زينام حوحات اكلت تسممع زخونو كبرت صوارات مركب عتق مفتحن محدار غزياو منغست ختكل تسمعميعو بوغن منغست فيدرال دما سرعت منغستاو الغلوت ناب زنورا مملاس تمزابلتي زوبا معراب تግራይን ካልوتن ناب مربتو مع مملاس غزاتاو بوتاታት تግራይን ناب نور محدرو مملاسون قالاتيوم اتي عبايتا زولو غنتهم كند غديات يتفتحون ابوان كوينات بورارس تحز معراب تግራይ نبرت كاب مربتهم تمزابيلم زاغيد بمسرته تسممع كملسو ايكالون الله
መንግስት ፌደራል ለውጥታት ተኾይና ዘስዓቦ መብሓት ቦታታት ንምዕራብ ትግራይ ከም ቋሚ ትሕዝቶ ገይሩ ሒዝዎ በመህላው ብወገን ትግራይ ናብ ንቡር ትሕዝቶ ክምለስ ብጥብቂ ክትግብር እናሓተተሉ ዝጸንሐ ጉዳይ ክብል አልማጃላ ይኹን እምበር ዝኣተወ ቃል ተግባራዊ ዘይምግባሩ ሕዝን ዘሎ ምትፍናድ መጀመር ኩናትን ደፋእ ምኽንያቱ ክብል ይገልጽ ዘሎ በተወሳኺ መንግስት ፌደራል ኣብ ልዕሊ ትግራይ ነዳዲ በጀት መንግስቲ ብምእጋድ ከምኡውን መጥቃዕታት ድሮን ብምፍጻም ተመዛበልቲ ዞባ ምዕራብ ትግራይን ካልኦትን ድማና ቦቶም ከይተመለሱ ብምዕንቃጽ ነቲ ወጥሪ ይጋዶ ምህላው ገሊጹ ዘሎ ኣብ ኢራን ስትሪት ሆርሙዝ ንዘሎ ዘይውሕዝ ኩነታት ስዒቡ ሃገራት ዓለም መስመር ንግዲ ቀይሕ ባሕሪ ወሽመጥ ባሕሪ ኤደን ባቤል መንደብን ምቁጻር ዘኣምባይ መኒወርስ ኣብ ዝበሃላሉ ዘሎ እዋን እዚ ሕዘብ ትግራይን ኢትዮጵያን ክካየድ ዝኽእል ኩናት ንቀርኒ ኣፍሪቃን ቀይሕ ባሕርን ዝኸፈ ኩነታት ክመዝዝ ከም ዝኽእል እዩ ኣጠንቂቑ ዘሎ ኣብ ሉላዊት ሃገረ ኤርትራ ብፍላይ ድማ ወደባት ባሕሪ ኤርትራ ንምሓዝ ዘሎ ድሌት ኢትዮጵያ ካብቶም ነዚ ኩነታት ዞባዊ መልክዕ ከትሕዝዎ እዮም ተባሂሎም ዝስገሎም ዘሎ ኩነታት ሓደ እዩ ዝበለት ማዕኸን ዜና ናብ ቀይሕ ባሕር ንምምጻእ ምቁጻር ድሌት ዘለዎን ሃገራት ከም እስራኤል ንኢትዮጵያ ትገብሮ ደገፍን ሶማሊላንድ ኣፍልጦ ሂባ ትኸዶ ዘላ ርሕቀትን ተወሳኺ ስጋኣት እዩ ድማ ይብሉ ብኣንጻሩ ግብጽ ድማ ኮሪደር ቀይሕ ባሕሪ ከይህወህ ካብ ዘለዋ ድሌት ንኤርትራ ሃገረ ሶማልያን ድጋፍ እናሃበት እያ ስለዝኾነ ድማ ብልጽግና ዝህንደድ ዘሎ ኩናትን ተወሊዕዎ ትግራይን ኢትዮጵያ ሕማም ርእሳ ዝኾነት ኩናት ሰሜናዊ ክፋል እቲ ሃገር ንበይና ዘይኮነስ ሕማም ርእሱ ዞባ ክኸውን ከም ዝኽእል ማዕኸን ዜና አልማጃላ ገሊጹሎም ኣብ ዞባ ደቡብ ትግራይ ወረዳ ራያ ዓዘቦን ጸላሊ ዘሎ ሓደጋ ድርቂ ድማ ብዝኸፈ ብርኪ ብምብጽሖ ሓረስቶት ኣብ ከቢድ ስጋኣትን ስንባደን ኣትዮም ከም ዘለዎ ሓረስቶት ገሊጾም ምሕዳር እታ ወረዳ ብግዲኡ ሓደጋ ትድርቂ ኣብ ልዕሊ እንስሳትን ሰብን ከብጽሖ ዝኽእል ጸገም ንምንካይ ይሰርሕ እኳ እንተሃሎ ልዕሊ ዓቕሚ እታ ወረዳ ከይኸውን መንግስትን ትካላት ገበርቲ ሰናይን ዝኻልኡ ሓገዝ ክገብሩ ጻውዒት ቀሪቡ ዘሎ ኣብ ዞባ ደቡብ ትግራይ ወረዳ ራያ ዓዘቦ ብዘበነ ምህርቲ 2018-19 ዝሕሸ ምህርቲ ንምርካብ ዝኽእል ስራሕቲ እናተሰርሐ መጽንሑ ዝዝከር ኮይኑ ክረምታዊ ዝናብ ዛጊድ ክዘንብ ዘይምኽኣሉ ኣብ ዝሓለፈ ዋርሕ ጉንበትን ሰነን ኣብ ልዕሊ 15000 ሄክታር መሬት ካብ ዝተዘርአ ዝራእቲ ምሸላ እቲ ዝበዝሕ ዓሪሩ ኣብ ሓረስቶት ከቢድ ስንባድን ሻቅሎትን ከም ዝፈጠረ እዩ ገሊጾም ዘለዎም እቲ ሓደጋ ድርቂ ብፍላይ ድማ ብሕፅረት ቀለብ እንስሳ ፈጢሩሎም ዘሎ ሻቅሎት እቲ ዝኸፈ ምዃኑ ዘመልከቱ እቶም ሓረስቶት መንግስቲ ይኹን ትካላት ገበርቲ ሰናይ ዝኽኣሉ ሓገዝ ክገብርሎም ሓቲቶም ኣለዎም ሓላፊት ቤት ጽሕፈት ዘፈር ቁጠባ ወረዳ ራያ ዓዘቦ ወይዘሮ ኣለማ ሰፋ ድማ ሎሚ ዘበና ብዋን ክራማት ሕፅረት ዝናብ ክጋጥም ከም ዝኽእል ትንበያ ሜትሮሎጂ መሰረት በመግባር ምርዳእ ተገይሩና ተሰርሐ መጽንሑን በመሕባር ሕፅረት ምግቢ እንስሳ ከየጋጥምን ንዕኡ ስዒቦም ዝመጹ ሕማማት ንምክልኻል ብዕቱብ ይስራሕ ከም ዘሎ ኣረዲአን ኣመሓዳሪ ወረዳ ራያ ዓዘቦ ኣይተ ተስፋይ ተፈረ ብግዶም ተጋጢሙ ዘሎ ሓደጋ ድርቂ ስዒቡ ተፈጢሩን ዘሎ ሕፅረት ቀለብ እንስሳን ሰብን ጸጋታት ወረዳና ተጠቒምና እናሰራሕና እኳ እንተኾነ ቀጻልነት እናኸበደ ኸይዱ ልዕሊ ዓቕምና ከይኸውን ሓገዝ መንግስትን ትካላት ገበርቲ ሰናይን የድልየና ኣሎ ክብሉ እዮም ገሊጾም ዘሎ ኣብታ ወረዳ ልዕሊ 27000 ሄክታር ተሓራሳይ መሬት ከም ዘሎ ድማ ሓበሬታ እታ ወረዳ እዩ ተመልኪቱ ዘለዎም ላዕለዋይ ሓላፊ ኮማንዶ ፖስት ፋኖ ሓቢርና ንብልጽግና ካብ ስልጣኑ ንእለዮ ዝብል ወግዓዊ ጻውዒት ምቕራቡ ስዒቡ ንብልጽግና ድቃስ ከይኡ ተባሂሉ እቲ ሓላፊ ጀነራል ተፈራ ማሞ ዝበሃል ክኸውን እንከሎ ቅድም ክብል ኣብ ምክልኻል ሃገር ኢትዮጵያ ብሓላፍነት ድሕሪ ጡረታ ድማ ኣብ ክልል ኣምሓራ ናይ ክልል ኣምሓራ ናይ ጸጥታ ጉዳይ ኣማኻሪ ፕረዚደንት ሓዊሱ ኣብ ዝተፈላለዩ ናይ ሓላፍነት ቦታታት ዝሰርሐ ከም ዝኾነ እዩ እቲ ካብቲ ወታደራዊ ፍልፍላት ዝተረኸበ ሓበሬታ ተመልኪቱ ዘሎ ጀነራል ተፈራ ማሞ ሓድሽ ንዝተመስረተ ናይ ሓይልታት ፋኖ ጥምረት ዋና ሓላፍ እንትኸውን ንሰራዊት ትግራይን ሰራዊት ኤርትራን ዕላዊ ዝኾነ መፀዋዕታ ከም ዘቕረበ እዩ ዝንገር ዘሎ ጀነራል ተፈራ ማሞ ስርዓት ብልጽግና ኣንጻር ህዝቢ ኢትዮጵያ ስለ ዝኾነ ቃል ኪዳን ፈጢርና ሓቢርና ነጥፋዮ ክብል እዩ ብተን ልሳን ፋኖ ዝኾነ ሚድያታት ገሊጹ ዘሎ ጀነራል ተፈራ ማሞ ብፍላይ ንሰራዊት ትግራይን ኤርትራን ሓቢርና ስርዓት 4 ኪሎ ንእለየ ዝብል በተን ሚድያታት ፋኖ መልእኽቲ ከም ዝሕለፈ ዝተሓብረ ኮይኑ ህዝቢ ኣምሓራ ምስ ምክልኻል ሃገር ኢትዮጵያ ኣብ ኩናት ከም ዘሎ ዝፍለጥ ኮይኑ ብልጽግና ቀጻሊ ክጅምሮ ዝኽእል መጥቃዕቲ ብልዕሊ ትግራይን ኤርትራን እዩ ኣብ ዝብል መደምደምታ ከም ዝተበጽሐን መራሕቲ ትግራይን ኤርትራን ህዝቦም ካብ መጥቃዕቲ ንምክልኻል ኩሉ ዓይነት መማረፂ ክወስዱ ከም ዝኽእሉን እዩ ዝግለጽ ዘሎ ክቡራን ተኸታተልትና ሓበሬታታት ዝሰዓቱ በዚ ከንቢትና ንሰናይ ምክትታልኩም ግን ከመስገን ናይ ሓለፍናን ኣብ ዝቕጽል ብሓድሽ ምዕባለታት ንምለስ ክኸውን እዮም